ዝተጀመረ፣ ኣዳምን ሄዋንን ዓለም ምስ ተፈጥረ፣ ኣነ ከይፈለጥኩ ኣብ ልበይ ሓደረ። ላላላ፣ ላላላ፣ ላላ፣ ላላላ። ሄይ ደቂ ኤሬና፣ ከመይ ቀኒኹም? It's been a while፣ ሓቀይ ዶ? I'm sorry from my side። ግን ሓንሳ ሓንሳ እንታይ ድዩ ደቂ ኤሬና፣ ህይወት እንዳጋጠመ ኢኻ ትሕልፎ። እቲ ኣገዳሲ ሕጂ ኣነ እንታይ ይብል፣ ወዲኣካ እንተሃሊኻ መሊስካ ምትሳእ እዩ። So ደቂ ኤሬና፣ welcome to Elva ETV Studios once again. መርሓባ Elva ETV Backstage with Wintu. ኣነ ከመይ ቀኒኹም? Please tell me, how was your day? How are you? How do you feel? ሎሚ ሓሚመ ቁሩብ ስለ ዝነበርኩ ቀዳም እዩ ኮይኑ ዘሎ። I am alone in the office. ኤፉ ከዓ የለን ብኸምኡ ምኽንያት። በርዝደይ ነይርዎ ቅድሚ ትማሊ። ሕጂ እታ ስርሐይ እንታይ እያ? እታ ኬክ ምብላዕ። ኣቕኒኣኩም ዶ? እዚኣ ፌቨሪት ናይ ኤፉ እያ። Anyways, also ሓሚመ ስለ ዝነበርኩ እቲ ሓዳሽ ደርፊ ወፅያ ዘላ፣ ዕርቡን ገነት ናይ ተስፋይ ተኪኤ ብዙሕ ኣይተዛረብኩላ ነይረ መስቶም ቲም ብዘይ ብኣይ ምወፅያ ማለት እዩ። I know normally ናተይ እዩ እቲ ስርሐይ እሱ እዩ። ብዛዕባ እቲ ሚውዚክ ቪድዮ ክዛረበኩም። ሕጂ ግን ንስኻትኩም ኢኹም ትነግሩኒ ደቂ ኤሬና። ዕርቡን ገነት እያ ትብል ምሽ ዶ? ሕጂ ዕርቡን ይርድኣኒ እዩ፣ ኣድቫንስ ፔመንት ማለት፣ ገነት ከዓ ገነት። ኦኬ። ኣብቲ ሚውዚክ ቪድዮ ሕጂ እቲ ትርጉሙ ግን እንታይ እዩ ይብል ኣለኹ። ምክንያቱ ኣብቲ ሚውዚክ ቪድዮ እንታይ ይዛረብ፣ እንታይ ይገብሩ፣ ላይክ እሱ ናቱ ምርፅቲ ይረኽባ፣ ተሓጒሰ ንኽብል እዩ፣ ንዓ ክምርዓዋ እየ፣ ፋይናሊ በፂሐያ ነታ ሓንቲ ጓል። ንዓ ክበፅሓ ግን ብዙሓት ኣዋልድ ይሕልፍ ነይሩ ማለት እዩ። ኣብቲ ሚውዚክ ቪድዮ at least it looks like it። ሕጂ ተጋግየ ድየ ኣይተጋገኹን ንስኻትኩም ብጃኹም ባ ንገሩኒ ኣብቲ comments down below። We're switching the jobs now። ሕጂ ብተሓሳሰባይ እንተኾይኑ ሓቂ እንተሃልየ ናተይ ፌሚኒስት ሓንጎለይ ውልዕ እያ ትብል። ምክንያቱ እሱ ወዲኡ ከምኡ ክገብር መሰሉ እዩ፣ ሓቀይ ዶ? ወዲ ንብዙሓት ኣዋልድ ረኺቡ ነታ ሓንቲ ጓል ምስ ረኸበ፣ it's so romantic ኢና ንሓስቦ። ጓል ከምኡ እንተገይራ ግን ሓንቲ ቃል ኣላ ኣብ ቴሌቪዥን ክደግማ ዘይደለኹ ግን ተረዲእኹማ። ሽ ትጅምር ጣ ትወድእ። ሕጂ ግን ጓል ከምቲ ናይ ወዲ ምሽ ብዙሓት ኣዋልድ ኣሕሊፉ ናብታ ሓንቲ ጓል ክበፅሕ ሮማንቲክ ንብሎ። እታ ጓል ኸ እንታይ ሮማንቲክ ንዓ ንብል? ምስቲ ፈርስት ወዲ ዝጀመረቶ ምስኡ ክወድእ፣ ምስኡ ክትዕርፍ ማለት እዩ። ሕጂ ግን ደቂ ኤረና እሱ ሓቂ ድዩ? I think ናተይ ኦፒኒየን ክህበኩም ማዕረ ማዕረ ክኸውን ኣለዎ። ወይ ክልቲኦም ምስታ ፈርስት፣ ወይ ምስቲ ፈርስት ክውድእ ኣለዎ ነገሩ፣ ምስኡ ሓዳር ወይ ሓዳር ክትገብር ኣለዋ፣ ወይ ኩላህና ንፍትኖ። You know what I mean? ደቂ ኤረና፣ what do you think? Am I too modern, mudrini? What do you think? Let me know down in the comments. I would love to know your comments and know your ሓሳባት ማለት እየ and to give my comments back. When I went through the song, there was this one part. It's so funny. Oh, ሕጂ፣ ሕጂ፣ ሕጂ። Hold on, hold on. ክጠወያ። ሕጂ ክትመጽእ፣ ሕጂ መጽእ። በሊ ዳንስ ክገብር ኣሎ። ንጣቅዓሉ፣ ንጣቅዓሉ። I don't want to talk bad about him. ሽኮር እዩ ሓቂ ናይ ምዝራብ። And also ኣብቲ ቪድዮ ክርኢ እንከለኹ፣ እቲ ሓንቲ ንፈልጣ፣ ኩላህና ንፈልጣ ኣላ እታ ሳዕስዒት፣ ሓንቲ ኸ እዚኣ ደስ ኢላትኒ እዚኣ። ሪኸማ ዶ? I went to the credits ሽማ ክረኽባ፣ ዊንታ ትበሃል። Even more ደስ ኢላትኒ። ኡፍ፣ ፍቕሪ ሒዙና መጽኣ ክብለኩም ዶ? ሕጂ ግን እንታይ? ሳጓ ጨጎራ። ኣቶም እንታይ ዓይነት ሳጓ ኢና ነውጽእ ዘለና? ጨጎራ በቃ፣ ምሽ እዚ ናይ ከብዲ እዩ ኣብ መዓንጣና ዘሎ ጨጎራ ክንብላ? ሓንሳ ሓንሳ እኮ ይገርመኒ እዩ። ኣቶም ጨጎራ፣ ሓንሳ ባኮ፣ ሓንሳ ጣውላ፣ ጨጎራ። ሕጂ ኸኣ ወይ ደቂ ኤረና እዚኣ ክትርድኡኒ ትኽእሉ ኣለኩም። ዋይ፣ ዋይ ጨጎራ። ምክንያቱ ጽብቕቲ እያ። ኣበይ ጨጎራ ርኢኹምላ? Anyways, I know ብፍቕሪ እዩ ኣውፂኦምላ ክኾኑ ተስፋ ይገብር at least. And then also ኣብቲ credits ምስ በጻሕኩ ክርእየኩም ሓንሳ፣ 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 ሓንሳ እዚኣ ክትርእዮማ። There is this old lady ክትፍትወካ። ራእይዋ፣ ራእይዋ። ምስኡ ትስዕስዕ። ንዓ ምሳይ ሳዕስዕ ትብሎ ኣላ። ኣለኹ ኣብዚ፣ ኣለኹ፣ ረኣየኒ። ሽኮር ኣደያ፣ ብሓቂ። The rest ባዕልኹም ኣብ ዩቱብ ኣቲኹም ትሪእዋ። ዕርቡን ገነት by ተስፋይ ተኽለ፣ ተኪኤ፣ sorry፣ ተስፋይ ተኪኤ። ዳንኤል ኣብርሃም ኸኣ ሰሪሕዋ። ዜማ ኸኣ ዱላ እዩ ሰሪሕዋ፣ but you can hear it. ሕጂ ብዛዕባ ካልእ ኣርእስቲ ክዛረበኩም ደልየ። There is a comment ብዙሕ ግዜ ሪኤ ኣለኹ። እታ ኮመንት ከኣ ኣብ ውሽጠይ ኣትያ። ገለ ከምዚኣ ትብል፣ ንምንታይ ደቂ ኤሪና ጥራይ ትብሊ? Well, first of all, welcome to Love You ኤረና። Did you get it? Love You ኤረና። But also, it got into me. Like, ሓሳባት ትፈቱ እየ፣ ሓሳበይ ተዘቋፀረ ነብሰይ ደፊረ ከይትብሉኒ ግን ናይ ብልበይ ክዛረበኩም። ሕጂ ደቂ ኤሬና ንምንታይ እየ ድብል? ዋይ ምስ ኤርትራ ንምንታይ ክንድዚ ርክብ ኣለኒ? ማለተይ፣ ኣነ ኣብ ጀርመን ተወሊደ ዓብየ ከም ትፈልጥዎ። Of course, Eritrean household ስለ ዝዓበኹ፣ ገለ ጽልዋ ናይ ኤርትራ ኣለኒ። ግን መብዛሕትኡ ግዜ ክሳብ ቁሩብ ግዜ ጀርመን እየ ጥራይ ዝዛረብ። ትግርኛ ከማን ሕጂ እንዳላመድክዎ እየ ድኸይድ ኣለኹ። ምሽ እንዳጸየፍኩ ምሽ እየ ዝዛረበኩም። Yeah. So እንዳተላመድኩ፣ እንዳተጋገኹ፣ እንዳተኣርምኩ እየ ድኸይድ ኣለኹ። ሕጂ ንምንታይ እየ ኤርትራዊት ምዃነይ ይፈቱ? Why am I so proud of being Eritrean? ምኽንያቱ ሕጂ ሓሳባተይ ቀሪበ ክገልጸኩም እየ። ከምዚ no filter, okay? ቀን ኣይትፍርሕዎ። ከምዚ እንታይ ይሓስብ ኣነ፣ ሓሳባት ኩሉ ግዜ ጽቡቕ ክኸውን የብሉን። ሕማቕ ዋላ ሓሳባት እንተሃሊካ፣ ዓው ኢልካ እንድሕር ተዛሪብካሉ፣ consciously ከምዚ እንዳተረዳኣካ ናብ ገለ ፍትሕ ትመጽእ። ሕጂ እሱ ምሳኹም ክገብሮ እየ። እቲ ሓሳብ ዝነበረኒ ከመይ ገይረ ኣበይ ናይ ውጽኢት በጺሐ ክገልጸልኩም ደልየ። So at first I thought፣ ሓቂ ዘረባ፣ okay፣ ብዙሕ ከምዚ ጽቡቕ ነገር ኣለዎ ኤርትራዊ ምዃን። ፍቕሪ ኣለዎ፣ ክብረት ኣለዎ፣ ባህልና ደስ ዝብል እዩ። ቋንቋና ኩሉ ደስ በሃሊ እዩ፣ ምሽ ዶ? ኣብቲ ሓቂ እንተመፂና ፅቡቕን ሕማቕን ኣሎ ኩሉ ግዜ። እቲ ሕማቕ ኸዓ ብዙሕ እዩ፣ ብዙሕ እዩ ሕማቕ ዘለና ሓቂ ዘረባ። ሕጂ ንምንታይ ስትረስ ፍሪ ህይወት ደይ ይመርሕ? You know, just doing my German things and ይመሃር and ይምዕብል። But then I thought ናይ ኤርትራ ነገር እንድሕር ገዲፈዮ፣ እቲ ፍቕሪ ዘለኒ ናይ ኤርትራ እንድሕር ገዲፈዮ፣ ገለ ፐርፐስ ክህልዎ ኣለኒ፣ ምሽ ዶ? ከምዚ ንምንታይ እሞ ካብ ዓራት ክትተስእ? ኩሉ ግዜ ገለ ነገር ኣብ ህይወትካ ክህልወካ ኣሎ፣ ምእንታን ንግሆ ካብ ዓራትካ ተስኢካ ክትነብር። I know ሕጂ ገለ ነገር ክነግረኩም እየ፣ ኣበነታዊ ነገር ኣይኮነን፣ ግን ሓቂ እየ ክነግረኩም። Okay, I'm a daydreamer. Daydreamer እንታይ እዩ ብትግርኛ? I don't know. ከምዚ ክገልጸልኩም እፈትን። ኣብዚ ምሽ ኣለኹ፣ ይህሉ ኣለኹ፣ ግን ሓሳባተይ ኣብ ሰማይ ይዓርግ፣ ኣብ ካልእ ዓለም እየ ዘለኹ መብዛሕትኡ ግዜ ኣብ ክላስ፣ ሓቂ ይነግረኩም። And then ኣብ ናተይ ሓሳባት ይኸይድ ይዕዝር፣ በቃ የለኹን። And also እንታይ ይፈቱ ክገብር፣ ኣብ ዓራተይ ደቂሰ፣ ዓይነይ ዓሚተ፣ I'm not sleeping፣ ደቂሰ እኳ ኣይኮንኩን፣ ግን ናተይ ዓለም ይፈጥር። Visualizing፣ ከምዚ ስእሊ ይገብር ኣብ ርእሰይ። ሕጂ እሱ ኣሎ። እሱ እንድሕር መቂሩኒ፣ ንምንታይ እየ ክተስእ? ንምንታይ እሞ ይፅዕር? ንምንታይ ይነብር? ናይ ፍጹም በረኻ ሓንቲ ኮት ኣላ ክነግረኩም፣ ኣብ ኢንስታግራም ፖስት ገይርዋ ነይሩ። Oh, I have to find it. Hold on. There. ኣስተውዕል። ኣብ ዝተወልዐ ብርሃን ምንባር ምህላው እዩ። ኣብ ዘጸልመተ ብርሃን ምፍጣር ግን ምንባር እዩ። ተረዲእኩም? ምህላው ኣሎ፣ ፓሲቭ። ምንባር ኸ ኣሎ፣ ኣክቲቭ። ኣበይ፣ ሓጺረ ክነግረኩም፣ ኣየናይ ወሲነ ማለት እዩ። ኤርትራውነተይ ወሲነ። Consciously, yes። ኣነ ኤርትራዊት እየ። ብኸምኡ ኸዓ ደቂ ኤሬና ይብለኩም። ደቂ ኤሬና ስለ ዝበልኩኹም ኸዓ ነቶም ካልኦት ጸልዮም ኣይኮነን። ኣስተውዕል ሕጂ ኸዓ። Love you ኤሬና። Did you get it? Love you ኤሬና። ፍቕሪ ኸዓ ኣይፈርን እዩ። ፍቕሪ it doesn't exclude anyone። ንኹሉ እዩ። ያ፣ ኤርትራዊት እየ። ቅድሚ ኤርትራዊት ምዃነይ ግን ዓለማዊት እየ። I'm a worldling። ንኹልኹም እየ ዝፈትወኩም። ኤርትራዊ ኣይ ኤርትራዊ። Okay? So, what do you think about ሓሳባተይ? Please, I would love to see your ርእይቶ ኣብቲ ኮመንትስ ምሳኹም ሼር ግበሩለይ። ኮመንትስ ግበሩለይ፣ ኣነ ኸዓ መልሲ ክህበኩም ደስ ምበለኒ ደቂ ኤሬና። Next point, survey. Next week, do you want me to go live? Yes or no? I think it's a fascinating and exciting idea. ምሳኹም face to face, okay, face to face እኳ ኣይኮነን፣ ግን ምሽ ኮመንትስ ትህቡኒ፣ and ሽዑን ሽዑን ኣነ መልሲ ክህበኩም። Yes or no? ንስኻትኩም ኢኹም ትመርጹ ደቂ ኤሬና። You know the drill. Go on our community site and ተሳተፉ። እዚኣ ሾው ብኣኹም እያ ትኸይድ። And also, what else? I love you so much. Love you so much. Much love. Love you, Erena.